ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትና? ናይ ሎሚ ዜናታት ስፖርት እንሆ ይስዕብ። ምክትታልኩም ከም ወትሩ ብኣኽብሮት ንዕድም። ኣርሰናል ዝነዓቐቶ ተኸላኻላይ ኣብ ፈረንሳ ማን ኦፍ ደ ማች ተባሂሉ። ኣርሰናል ብቕዓቱ ኣየዕገበንን ብምባል ዝሓለፈ ሰሙን ብልቓሕ ናብ ፈረንሳዊት ክለብ ኒስ ዘሰጋገረቶ ፈረንሳዊ ተኸላኻላይ ዊልያም ሳሊባ፣ እታ ሓዳስ ጋንትኡ ብቐዳም ኣንጻር ሜትስ ኣብ ዘካየደቶ ጸወታ ብዘንጸባረቖ ማራኺ ብቕዓት ብሉጽ ናይቲ ግጥም ተጻዋታይ ወይ ማን ኦፍ ደ ማች ዝብል ክብሪ ረኺቡ። እዚ ወዲ 19 ዓመት ምስታ ክለብ ድሕሪ ምጽንባሩ ኣብ ካልኣይ ግጥሚኡ ናይቲ ዕለት ዝበለጸ ተጻዋታይ ተባሂሉ ተሰይሙ። ነቲ ዜና ዝሰምዑ ብዙሓት ደገፍቲ ኣርሰናል ድማ ንሚኬል ኣርቴታ ኣብ ማሕበራዊ መራኸቢታት ብትሪ ክነቕፍዎ ጀሚሮም ኣለዉ። ዳርጋ ናይ ኩሎም ነቐፌታ ድማ ንኣርሰናል ብዙሕ ከበርክተላ ዝኽእል ዝነበረ ብሉጽ ተጻዋታይ ስለምንታይ ከሲርካዮ ዘስምዕ እዩ። ዝመጽእ ዓመተ ስፖርት ዓይኑ ከይሓሰየ ናብ ኤሚሬትስ ክመልሶ ከም ዘለዎ ድማ እቶም ደገፍቲ የተሓሳስብዎ ኣለዉ። ዊልያም ሳሊባ ኣብ 2019 እዩ ካብ ክለብ ሴንት ኢቲየን ብ27 ሚልዮን ፓውንድ ናብ ኣርሰናል መጺኡ። ዋላ እኳ ከም ኣካል ናይቲ ክልቲኤን ክለባት ዝገበርኦ ስምምዕ ሳሊባ ናብ ሴንት ኢቲየን ተመሊሱ ብልቓሕ ክጻወት እንተኸኣለ፣ ናብ ኣርሰናል ድሕሪ ምምላሱ ግን ክጻወት ዕድል ኣይረኸበን። ሓደ ካብቲ ምኽንያት ድማ ኣቐዲሙ ዘጋጠሞ መጉዳእቲ ንብቕዓቱ ብኣሉታ ስለ ዝጸለዎ እዩ። በዚ ኸኣ ካብ ዝሓለፈ ክረምቲ ኣትሒዙ ኮፍ ኢሉ እዩ ጸኒሑ ክበሃል ይከኣል። ንኽንድዚ ዝኣክል ኣዋርሕ ካብ ጸወታ ርሒቑ ዝጸንሐ ተጻዋታይ ኣብ ካልኣይ ግጥሙ ከምዚ ዓይነት ብቕዓት ከንጸባርቕ ምኽኣሉ እምበኣር ንክለብ ኒስ ከየደነቓ ኣይተረፈን። ብፍላይ ፕረዚደንት እታ ክለብ ጂን ፒየር ሪቬሪ ሳሊባ ኣብ በኹሪ ግጥሙ ብዘርኣዮ ብቕዓት ከም ዝተመሰጠ ድሕሪ ምግላጽ፣ እንተላይ ዝቕጽል ዓመተ ስፖርት ምስ ኒስ ክጻወት ከም ዝደልዮ፣ ነዚ ክውን ንምግባር ድማ ክለቡ ምስ ኣርሰናል ክትዘራረብ ከም እትደሊ ሓቢሩ። ዊልያም ሳሊባ ነዚ ዓመተ ስፖርት እዚ ጥራይ እዩ ምስ ኒስ ክጻወት ኣርሰናል ተሰማሚዓትሉ ዘላ። እዚ ማለት እንተ ደኣ ብቕዓቱ ኣመሓይሹ ዝመጽእ ዓመተ ስፖርት ናብ ሜዳኣ ክትመልሶ ምዃና እያ እትሕብር። ሪያል ማድሪድ ንኪልያን ምባፐ ንምውናን 200 ሚልዮን ፓውንድ ቀሪባ። ዓርሞሽሽ ስጳኛዊት ክለብ ሪያል ማድሪድ ምስ ፒኤስጂ ንዝጻወት ብሉጽ ፈረንሳዊ ኣጥቃዓይ ኪልያን ምባፐ ዝመጽእ ክረምቲ ንምውናን 200 ሚልዮን ፓውንድ ከም ዘቕረበት ተሓቢሩ። ብመሰረት ኤኤስ ዝተባህለት ጋዜጣ ስጳኛ፣ ሪያል ማድሪድ ንወጻኢታት ናይዚ ወዲ 22 ዓመት ኮኾብ ኣጥቃዓይ ዝሽፍን እቶት ንምርካብ ንሽዱሽተ ካብ ተጻወትታ እውን ናብ ዕዳጋ ከተውርዶም ትሓስብ ኣላ። ሪያል ማድሪድ ነዚ ካብ ነዊሕ ግዜ ኣትሒዛ ዓይና ዘውደቐትሉ ፈረንሳዊ ተጻዋታይ ንምውናን ኦፕሬሽን ምባፐ ዝብል መደብ ኣበጊሳ ክትሰርሕ ከም ዝጸንሐት፣ ኣብዚ እዋን ድማ እቲ መደብ ክዕወት ተቓሪቡ ከም ዘሎ እታ ጋዜጣ ወሲኻ ኣመልኪታ። ማድሪድ ንምባፐ ንምፍራም ብፒኤስጂ ክትሕተቶ እትኽእል ዋጋ ካብ 135 ክሳብ 200 ሚልዮን ፓውንድ ክኸውን ከም ዝኽእል ብምግማት፣ ነዚ ዋጋ እዚ ክትከፍል ድልውቲ ምህላዋ ኣነጺራ። ፒኤስጂ እውን ነቲ ኣብ 2017 ንኔይማር ካብ ባርሴሎና ንምፍራም ዘውጽኣቶ 198 ሚልዮን ፓውንድ ወጻኢታት ዘሕውየላ ምስ እትረክብ፣ ንምባፐ ከተፋንዎ ድሌት ዘለዋ ከም እትመስል እዮም ምስታ ክለብ ቅርበት ዘለዎም ኣካላት ዘመልክቱ። ምባፐ ምስ ፒኤስጂ ዘለዎ ውዕል ዝመጽእ ሰነ 2022 ዘበቅዕ እኳ እንተኾነ፣ ፒኤስጂ ግና ክትለቆ ከም ዘይትደልን ውዕሉ ንኸናውሕ ዝገበረት ገይራ ከተእምኖ ክትጽዕርን ምዃና እያ እትገልጽ ዘላ። እዚ ይኹን እምበር፣ ምባፐ ውዕሉ ከሐድስ ፍቓደኛ ምስ ዘይከውን፣ ከተፋንዎ ክትግደድ ምዃና ይሕበር። ምባፐ ዝመጽእ ዓመት ውዕሉ ከብቅዕ እንከሎ ወዲ 23 ዓመት ስለ ዝኸውን፣ ናብ ዝማእማኣቶ ጋንታ ብነጻ ክሰጋገር ዕድል ክኽፈተሉ እዩ። ጋዜጣ ኤኤስ ኣብ ጸብጻባ ከም ዝሓበረቶ፣ ዋላ እኳ ምባፐ ኣብ ፒኤስጂ ዓመታዊ 19 ሚልዮን ፓውንድ መሃያ ዝኽፈል እንተኾነ፣ ሪያል ማድሪድ እውን ነዚ መጠነ መሃያ ክትከፍሎ ድልውቲ እያ ዘላ። ሎስ ብላንኮስ ምባፐ ንፈረንሳ ገዲፉ ናብ ስጳኛ ክመጽእ ድሌት ከም ዘለዎ እያ ብርእሰ ተኣማንነት እትገልጽ። ፕረዚደንት እታ ክለብ ፍሎሬንቲኖ ፔሬዝ ምስ ቀጠራውያን ወነንቲ ፒኤስጂ ጽቡቕ ርክብ ስለ ዘለዎ፣ እዚ ርክብ እዚ ነቲ ተጻዋታይ ናብ ስጳኛ ንምስግጋር ክሕግዝ ከም ዝኽእል ይሕበር። ሪያል ማድሪድ ናብ ዕዳጋ ወሪዶም ንወጻኢታት ምባፐ ክሽፍኑላ ሓጽያቶም ዘላ ተጻወትታ፣ ብልቓሕ ምስ ቶተንሃም ክጻወት ጀሚሩ ዘሎ ዌልሳዊ ኣጥቃዓይ ጋረዝ ቤል፣ ብኣርሰናል ተገዳስነት ረኺቡ ዘሎ ስጳኛዊ ኣከፋፋሊ ኢስኮ፣ ምስ ኣርሰናል ብልቓሕ ዝጻወት ዘሎ ስጳኛዊ ኣከፋፋሊ ዳኒ ሴባሎስ፣ ሰርቢያዊ ኣጥቃዓይ ሉካ ጆቪች፣ ስጳኛዊ ኣከፋፋሊ ብራሂም ዲያዝ፣ ከምኡ ድማ ብራዚላዊ ተኸላኻላይ ማርሴሎ እዮም። ምስ ፈረንሳ ኮይኑ ዋንጫ ዓለም ዝዓተረ ምባፐ፣ ኣብዚ ናይ ሎሚ ዓመት ስፖርት ጥራይ ምስ ክለቡን ሃገራዊት ጋንትኡን 25 ግዜ ክስለፍ እንከሎ፣ 17 ሸቶታት ድማ ብስሙ ክቑጽር ክኢሉ ዘሎ ወሓለ ኣጥቃዓይ እዩ። ሊቨርፑል ድኻማታ ብማንቸስተር ዩናይትድ ከይምዝመዝ መጠንቀቕታ ቀሪቡላ። ዓርሞሽሽ ክለባት ዓዲ እንግሊዝ ዝኾና ሊቨርፑልን ማንቸስተር ዩናይትድን ዝመጽእ ሰንበት ኣብ ሜዳ ኣንፊልድ ግጥም ፕሪምየር ሊግ ከካይዳ መደብ ተታሒዙለን ኣብ ዘለወሉ እዋን፣ ብሰንኪ መስበርቲ ብርክት ዝበሉ ተጻወትታ ኣብ መስመር የማናይ ምክልኻል ድኻማት ገጢምዋ ዘሎ ሊቨርፑል፣ ኣብቲ ዝካየድ ግጥም ብሓያል መቐናቕንታ ማንቸስተር ዩናይትድ ክትምዝመዝ ከም እትኽእል ይግለጽ ኣሎ። ነዚ ዝገለጸ ኣብ 1980ታት ወሓለ ኣጥቃዓይ ሊቨርፑል ዝነበረን ኣብዚ ግዜ እዚ ድማ ኣብ ማዕከናት ዜና ቀሪቡ ስፖርታዊ ትንተንኡ ዘቕርብን ጆን ኣልድሪጅ ኮይኑ፣ ንሱ ዝመጽእ ሰንበት ኣብ ዝካየድ ግጥም ፕሪምየር ሊግ ማንቸስተር ዩናይትድ ንድኻማት ሊቨርፑል ክትምዝምዞ ዘለዋ ተኽእሎ ዝለዓለ ክኸውን ከም ዝኽእል እዩ ስግኣቱ ገሊጹ ዘሎ። ዝሓለፈ ዓመት ሻምፒዮን ፕሪምየር ሊግ ዝኾነትን ኣብዚ ዓመት እዚ ድማ 33 ነጥቢ ሒዛ ብብዝሒ ሸቶ ንማንቸስተር ዩናይትድ መሪሓ ዘላ ክለብ ሊቨርፑል ኣብ ውሽጢ ክልተ ወርሒ ዘይመልእ ግዜ ሰለስተ ካብ ቀንዲ ተጻወትታ ማለት ወሓለ ተኸላኻላያ ወዲ 29 ዓመት ሆላንዳዊ ቪርጂል ቫን ዳይክ፣ እንግሊዛዊ ጆ ጎሜዝን ወዲ 30 ዓመት ጆኤል ማቲፕን ብመጉዳእቲ ክትከስሮም ተገዲዳ ከም ዘላ እዩ ዝግለጽ። ብሰንኪ ተደጋጋሚ መጉዳእቲ ብሉጻት ተጻወትታ ኣብ ሽግር እትርከብ ሊቨርፑል 17 ጥሪ ምስ ማንቸስተር ዩናይትድ ዝጽበያ ዘሎ ግጥም ፕሪምየር ሊግ ናይ ብሓቂ ክብርትዓ ከም ዝኽእል እዩ ብኣግኡ ተገሚቱ ዘሎ። ንሊቨርፑል ኣብ መስመር ምክፍፋላን ምክልኻላን ድኻማት ከም ዘለዋ ተገንዚባ ዘላ ዩናይትድ ድማ ነቲ ዕድል ብዝግባእ ተጠቒማ ናብ ረብሓኣ ብምውዓል መሪሕነት ፕሪምየር ሊግ ንምሓዝ ኣጸቢቓ ከም እትጽዕር እዩ ዝሕበር። ኣብቲ ዝካየድ ግጥም ኣሰልጣኒ ሊቨርፑል የርገን ክሎፕ ድኽመታቱ ብዝከኣሎ ንምዕባስ ኣብ መስመር ምክፍፋሉ ንተኸላኻሊኡ ፋቢኒዮ ኣብ ጸጋማይ ማእከል ምክፍፋል ከሰልፎ ክግደድ ምዃኑ ተሓቢሩ ኣሎ። ብዘይካዚ ወዲ 22 ዓመት ትሬንት ኣሌክሳንደር ድማ ኣብ የማናይ ድሕሪት ምክፍፋል ከሰልፎ ከም ዝኾነ እቲ ሓበሬታ ወሲኹ የረድእ። እዚ ክሎፕ ክጥቀመሉ ምዃኑ ተነጊሩ ዘሎ ናይ ምስላፍ ኣገባብ ኣሻቒልዎ ከም ዘሎ ዝገለጸ ተንታኒ ስፖርት ጆን ድማ፣ ብፍላይ ኣብ መልሰ መጥቃዕቲ ንሊቨርፑል ብቐሊሉ ግዳይ ክገብራ ምዃኑ ብምሕባር፣ እታ ክለብ ብኣግኡ ክትሓስበሉን ክትዳለወሉን ኣተሓሳሲቡ። ተንታኒ ስፖርትን ኣፍቃሪ ክለብ ሊቨርፑልን ዝኾነ ጆን ኣልድሪች ኣስዒቡ፣ ብናተይ ትምኒት ናይ ብሓቂ መሳጢ ጸወታ ክኸውን እየ ዝደልዮ። ይኹን እምበር ክሎፕ ነዚ ኣነ ክገልጾ ዝጸናሕኩ ድኽመታት ብማንቸስተር ዩናይትድ መታን ከይምዝመዝ ዝከኣሎ ክገብር ኣለዎ። ልዕሊ ኩሉ ኣብ መንጎ ተኸላኸልቱ ራይስ ዊልያምስ፣ ናት ፊሊፕስ ከምኡ ድማ ኣሌክሳንደር ኣርኖልድ ሓያል ስጥመት ክፈጥር ክግደድ እዩ። እዚ እንተገይሩ ከምቲ ኣብ ልዕሊ ኣስቶን ቪላ 4-1 ዝተዓወቱን ኣብ ልዕሊ ዌስት ብሮም እውን 1-1 ዝተፈላለዩሉን ዓወት ክዓትር ይኽእል እዩ ክብል ምኽሩ ለጊሱ ኣሎ። ተወሰኽቲ ዜናታት። ተኸላኻላይ ኣርሰናል ሶክራትስ ምስ ሪያል ቤቲስ ክጽንበር ከም ዝደሊ ተገሊጹ። ብመሰረት ጎል.ኮም፣ እቲ ኣብ ማእከላይ መስመር ምክልኻል ዝጻወት ግሪኻዊ ሪያል ቤቲስ ከተፈርሞ ዘለዋ ድሌት ድሕሪ ምግላጻ እዩ ምስኣ ክጽንበር ተሃንጥዩ ምህላዉ ዝሕበር ዘሎ። እዚ ኣብ ኣርሰናል ዓመታዊ 5 ሚልዮን ፓውንድ መሃያ ዝኽፈል ወዲ 32 ዓመት ተኸላኻላይ ኣብ ትሕቲ ኣሰልጣኒ ሚኬል ኣርቴታ ቦትኡ ከውሕስ ስለ ዘይከኣለ፣ ኣርሰናል ዕዳጋ እንተረኺባትሉ ክሸጦ ወይ ብልቓሕ ከተፋንዎ ድሌት ከም ዘለዋ እዩ ዝንገር። ሶክራትስ ኣብ ክረምቲ 2018 እዩ ካብ ዶርትመንድ ብ14 ሚልዮን ፓውንድ ናብ ኣርሰናል መጺኡ። ኣትለቲኮ ማድሪድ ንኣጥቃዓይ ሊዮን ሙሳ ደምበለ ንምፍራም ኣብ ጥርዚ ከም ዝበጽሐት ተሓቢሩ። ብመሰረት ወኪል ተጻዋታይ ደምበለ ብልቓሕ ናብ ላሊጋ ናይ ምስጋር ተኽእሎኡ ዳርጋ ርጉጽ ኮይኑ ኣሎ። በቲ ኣብ መንጎ ክልቲኤን ክለባት ተበጺሑ ዘሎ ዘይተጻፈፈ ስምምዕ፣ ደምበለ ናብ ላሊጋ ምስ ተሰጋገረ ምስ ኣትለቲኮ ማድሪድ ንንውሕ ዝበለ ዓመታት ክጸንሕ ዘኽእሎ ሓድሽ ውዕል ናይ ምኽታም ተኽእሎ እውን ክህልዎ እዩ። ኣሰልጣኒ ማንቸስተር ዩናይትድ ሶልሻየር ጋንትኡ ዘውዲ ፕሪምየር ሊግ ንምድፋእ ክትብል ኣብዚ ተኸፊቱ ዘሎ መስኮት ምስጋር ተጻወትቲ ከም ብሩኖ ፈርናንደዝ ዝኣመሰሉ ብሉጻት ተጻወትቲ ከተፈርም ከም ዘይትደሊ ኣፍሊጡ። ዋላ እኳ ዩናይትድ ኣብ ዝሓለፈ ዓመተ ስፖርት ንብሩኖ ፈርናንደዝ ብምፍራም ዝያዳ ተወዳዳሪት ጋንታ ክትከውን እንተኸኣለት፣ ሕጂ ግና ዘይተኣደነ ወጻኢታት ብምግባር ዓበይቲ ተጻወትቲ ከተፈርም ዝኾነ ወገን ትጽቢት ክገብር ከም ዘይብሉ እቲ ኣሰልጣኒ ገሊጹ። ማንቸስተር ዩናይትድ ኣብ 2019 ንብሩኖ ፈርናንደዝ ብ47 ሚልዮን ፓውንድ ወጻኢታት ካብ ስፖርቲንግ ሊዝበን ድሕሪ ምፍራማ፣ እዚ ወዲ 26 ዓመት ፖርቱጋላዊ ኣከፋፋሊ ነታ እንግሊዛዊት ክለብ ቀንዲ በዓል ውዕለታ ኮይኑ ከም ዘሎ እዩ ዝንገር። ኤሲ ሚላን ንተኸላኻላይ ቸልሲ ፊካዮ ቶሞሪ ብልቓሕ ንኸተጻውቶ ከተጣይቐሉ ከም ዝጀመረት ተሓቢሩ። እታ ክለብ ነዚ ወዲ 23 ዓመት ተጻዋታይ ናብ ሴሪኣ ንምስጋር ምስ ቸልሲ ዝርርብ ተካይድ ዘላ፣ እቲ ተጻዋታይ ካብ ሜዳ ስታንፎርድ ብሪጅ ክወጽእ ማዕጾ ተኸፊቱሉ ምህላዉ ብኣሰልጣኒኡ ፍራንክ ላምፓርድ ድሕሪ ምንጋሩ እዩ። ኤሲ ሚላን ኣብ ራዳራ ኣትያቶ ዝነበረት ቀዳማይ ተጻዋታይ ተኸላኻላይ ክለብ ስትራስበርግ መሓመድ ሲማካን ምስ ፈሸላ እያ ገጻ ናብ ፊካዮ ቶሞሪ ኣዚራ ዘላ። ቶሞሪ ኣብዚ ዓመተ ስፖርት ኣርባዕተ ግዜ ጥራይ እዩ ማልያ ቸልሲ ወድዩ ኣብ ሜዳ ክርአ ክኢሉ ዘሎ። ቸልሲ ኣከፋፋሊኣ ሮስ ባርክሌይ ምስ ኣስቶን ቪላ ብቐዋሚ ክጻወት ከም ዘይተፍቅደሉ ኣፍሊጣ። ቸልሲ ነዚ ትገልጽ ዘላ ኣስቶን ቪላ ነዚ ብልቓሕ ምስኣ ተጻውቶ ዘላ ወዲ 27 ዓመት እንግሊዛዊ ብቐዋሚ ንኸተፈርሞ ዝርርብ ኣብ ዝጀመረትሉ እዋን እዩ። ዋላ እኳ እቲ ምስ ቸልሲ ሰሙናዊ 100,000 ፓውንድ መሃያ እናተኸፍለ ንኽጻወት ክታሙ ዘንበረ ተጻዋታይ ገና ናይ 2 ዓመትን መንፈቕን ውዕል ተሪፍዎ እንተሎ፣ ኣስቶን ቪላ ግና ኣብ ሜዳ ዘንጸባርቖ ዘሎ ብቕዓት ኣመና ስለ ዝመሰጣ፣ ኣብ ዝመጽእ ክረምቲ ብቐዋሚ ንኸተፈርሞ እያ ተዳልያ ዘላ። ኣከፋፋሊ ኣርሰናል ሞሱት ኦዚል ካብ ኣርሰናል ምስ ተፋነወ፣ ምስ ቱርካዊት ክለብ ፈነርባችን ምስ MLSን ክጽንበር ከም ዝደሊ ኣፍሊጡ። እዚ ወዲ 32 ዓመት ጀርመናዊ ነዚ ዘፍልጥ ዘሎ፣ ካብ ኣርሰናል ምስ ወጻእካ ጫማኻ ክትሰቅል መደብ ኣለካ ዶ ተባሂሉ ምስ ተሓተተ እዩ። ቅድሚ ጥሮታ ምውጸኢ ክጻወተለን ዝደሊ ክልተ ሃገራት ኣለዋኒ፣ ንሳተን ድማ ቱርክን ኣሜሪካን እየን ክብል ከኣ መልሲ ሂቡ። ኦዚል ብተወሳኺ ኣብ 2013 ምስ ኣርሰናል ንምጽንባር ዝወሰዶ ምርጫ ፈጺሙ ከም ዘየጣዕሶ ድሕሪ ምግላጽ፣ ክሳብታ ሚኬል ኣርቴታ ዘደስከለሉ ዕለት ኣብ ኣርሰናል ሕጉስ ህይወት ከም ዘሕለፈን ብዙሓት ደገፍቲ ከም ዘጥረየን ሓቢሩ። ናይ 2020 ዝበለጸ ኣጥቃዓይ ተባሂሉ ብፊፋ ዝተሸለመ ፖላንዳዊ ኣጥቃዓይ ባየር ሙኒክ ሮበርት ሌዋንዶውስኪ ንየርገን ክሎፕ ሕማቕ መምህረይ ነይሩ ክብል ገሊጽዎ። ንሱ ወሲኹ፣ ክሎፕ ንዓይ ኣቦይ ጥራይ ኣይኮነን፣ ከም ኣሰልጣኒየይ መጠን እንተላይ ሕማቕ መምህረይ እውን እዩ ነይሩ። ሕማቕ ክብል እንከለኹ ግን ነቲ መንፈዓቱ ክገልጽ ስለ ዝደለኹ እየ ክብል ተዛሪቡ። ሌዋንዶውስኪ ንኣበሃህልኡ ከብርህ እንከሎ ድማ፣ ኣብ ቤት ትምህርቲ ተመሃራይ እንከለኻ ነየናይ መምህር ዲኻ ዝያዳ እትዝክር? ነቲ ኣመሃህርኡን ፈተንኡን ዘቕልለልካ መምህር ኣይኮንካን እትዝክር። ነቲ ብጥብቂ ዝከታተለካን ከቢድ ጸቕጢ ዝፈጥረልካን ንግዚኡ ኣብ ኣእምሮኻ ብሕማቕ እትቐርጾ ርጉም መምህር ኢኻ ኩሉ ግዜ እትዝክር። ክሎፕ ከኣ ንዓይ ከምኡ እዩ ገይሩኒ። ሳላ ከምኡ ድማ እየ ኣብዚ ደረጃ እዚ ክበጽሕ ክኢለ። ኩሉ ግዜ ከኣ መምህረይ እንኳዕ ንፉዕ ኣይነበረ እናበልኩ የመስግን ክብል ኣረዲኡ። ሌዋንዶውስኪ ምስዚ ሕጂ ንሊቨርፑል ዘሰልጥን ዘሎ የርገን ክሎፕ ኣብ ቦሩስያ ዶርትሙንድ ዝጻወት ምንባሩ ይዝከር። ክቡራት ተኸታተልትና፣ ንሎሚ ዝበልናዮ ትሕዝቶ ኣብዚ ፈጺምና ኣለና። ስለ ምክትታልኩም ኣዚና ነመስግን። ሰሰናዩ ንኹልና።